እዙይ ድምጽ ራዲዮ ኤረናይ ዕለታዊ ዜና ንኤርትራ ዝገለለ ዋዕላ ጎረባብቲ ሃገራት ኣብ ጉዳይ አልሸባብ ኣብ ሞቃዲሾ ተኻይዱ ሓይሊ ባሕሪ ፈረንሳ 20 ፀረ ታንኪ ሚሳይላትን ልዕሊ 3000 ጠበናጁን ዝፀዓነት ጃልባ ኣብ ገምገም ባሕሪ የመን ሒዙ ስዑድ ዓረብ ኣብ ዝሓለፈ 7 ዓመታት ልዕሊ 1000 ሰባት ብሞት ቀፂዓ ኣርሳት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል ኣብ ሶማል አንጻር አሸባብ ዝጀመረ መጥቃዕታት ብዝለዓለ ዝቕፅለሉ ዘሎ እዋን መራሕቲ ጎረባብቲ ሃገራት ኣብቲ ጉዳይ ንምምይያጥ ናብ ሞቃዲሾ ኣትዮም ብዕድመ ፕረዚደንት ሶማል ሓሰን ሼኽ ማሕሙድ ብረቡዕ 1 ለካቲት ናብ ሞቃዲሾ ዝኣተዉ መራሕቲ ቀዳማይ ሚኒስትር ኢትዮጵያ አብይ አሕመድ ፕረዚደንት ጅቡቲ እስማዒል ዑመር ገለን ፕረዚደንት ኬንያ ዊልያም ሩቶን እዮም ሓደ መዓልቲ ኣቐዲሙውን ወተሃደራውያን ኣዘዝትን ሚኒስትራት ምክልኻልን ዘን ሃገራት ኣብ ሞቃዲሾ ምምይያጦም መርበባት ዜና ሶማል ሓቢረን እዞም ጎረባብቲ ሃገራት ካብ 2006 ኣትሒዘን ኣብ ትሕቲ ዓቃብ ሰላም ሰራዊት ኣፍሪቃ ዝተሓቕፉ ብድምር ኣሳት 30,000 ሰራዊት ናብ ሶማል ኣዋፊረን ዘለዋ እየን ሓንቲ ካብተን ናብ ሶማል ዝወፈረ ዓቃብ ሰላም ዝበዝሑ ወተሃደራት ዘበርከተት ዩጋንዳ ኣብዚ ዋዕላ ኣይተሳተፈትን አንጻር አሸባብ ኣብ ዝካየድ ዘሎ ቃልሲ ክሕግዙ ተባሂሎም ነሳት 3 ዓመታት ኣሳት 5,000 ወተሃደራት ሶማል ዘሰልጠነት ኤርትራውን ካብዚ ናይ ጎረባብቲ ዋዕላ ተገሊላያ አሸባብ በአሜሪካን መሻርክቲ ጎረባብቲ ሃገራትን ብዝድገፍ ሰራዊት ሶማል ብዝካየደሉ ዘሎ ንኣዋርሕ ዝቐፀለ መጥቃዕታት ንነዊሕ ዓመታት ዓሪድሉ ካብ ዝፀንሐ ከባቢታት እናሰሓበ ናብ ዶባት ኬንያን ኢትዮጵያን ይፅጋዕ ከም ዘሎ እዩ ዝግለጽ ኬንያ ሰራዊታ ኣብ ተጠንቀቕ ክጸንሕ ትእዛዝ ከተመሓላልፍን ከላ ኣብ ዝሓለፈ ሰሙን ናብ ዶባታ ንዝተጸግዑ ዕጡቓት አሸባብ ብዝኸፈተቶ መጥቃዕቲ ብውሕዱ 18 ከም ዝቐተለት ኣፍሊጣ ነዝሓለፈ 2 ዓመታት ኣብ ክልል ትግራይ ኣብ ዝካየድ ዝነበረ ግጭት ተጸሚዱ ዝጸንሐ መንግስቲ ኢትዮጵያ ብወገኑ ድሕርቲ ምስ ሕወሓት ዝኸተሞ ስምምዕ ብዝሒ ዘለዎ ሰራዊት ናብ ክልል ኦሮምያን ምስ ኬንያን ሶማልን ናብ ዘዳውብ ከባቢታትን የዋፍር ምህላው ወተሃደራውያን ምንጭታት ይጠቕሱ ኣሳት 1,000 ሰራዊት ናብ ሶማል ኣዋፊራ ትርከብ ጅቡቲ ምስ ፈደራላዊ መንግስቲ ሶማል ተወሳኺ ወተሃደራዊ ምትሕግጋዝ ንምክያድ ኣብ ዝሓለፈ 4 ዋርሕ ተደጋጋሚ ርክባት ላዕለዎት ወተሃደራውያን ኣዘዝትን ሚኒስትራት ምክልኻልን ኣካይዳ አንጻር አሸባብ ኣብ ዝካየድ ዘሎ ወፍሪ ቀንዲ መሻርክቲ መንግስቲ ሶማል ዝኾነት ዩጋንዳ ከምኡውን ኤርትራ ካብዚ ኣብ ጉዳይ አሸባብ ዘተኮረ ዋዕላ ጎረባብቲ ሃገራት ዝተገለላሉ ምኽንያት ኣይተነጸረን ኣብ ሓለዋ ክልል ማይ ቀይሕ ባሕሪ ተዋፊሩ ዝርከብ ፍሉይ ኣሃዱ ሰራዊት ፈረንሳ 20 ፀረ ታንኪ ሚሳይላት ልዕሊ 3,000 ጠበናጁን ኣሳት ፍርቂ ሚልዮን ጠያይትን ዝፀዓነት ጃልባ ኣብ ገማግም ቀይሕ ባሕሪ የመን ከም ዝሓዘ ፍሊጡ እታ ካብ ኢራን ከም ዝተበገሰት ዝተጠርጠረት ጃልባ ናብ የመን ተቕንዕ ኣብ ዝነበረትሉ እዋን እታ ሓይሊ ባሕሪ ተኸታቲሉ ብ15 ጥሪ ክሕዛ ከም ዝኸኣለ ድሒሩ ብዘውፅኦ መግለፂ ጠቒሱ እቲ ብዘይ ሕጋዊ መንገዲ ይንቀሳቐስ ምንባሩ ዝተሓበረ ጽዋር መንግስቲ ኢራን ናብ ሑቲ ዝለኣኾ ክኸውን ከም ዝኽእል እዩ ተገሚቱ ኣብ ዝሓለፈ ወርሒ ታሕሳስ ሓይሊ ባሕሪ ኣሜሪካ ተመሳሳሊ ብዝሒ ዘለዎ ጠበናጁን ተተኮስን ከምኡ ድማ ሮኬታት ንምስራሕ ዝሕግዝ ልዕሊ 7 ቶን ተበራዕ ባእታ ዝፀዓና 2 ጀላቡ መሓዙ ይዝከር ንግስነት ስዑድ ዓረብ ብሞት ናይ ዝቐፅዖም ብዙሕ ሰባት ኣብዛ ዝሓለፈት ዓመት 147 ከም ዝበፅሐ ኣገልግሎት ዜና ፈረንሳ ሓቢሩ እቲ ኣገልግሎት ዜና ንዝኣከቦ ሰነዳት ምርኩስ ብምግባር ኣብ ዘቕረቦ ጸብጻብ ኣብታ ሃገር ምስ ምምፃእ ንጉስ ሳልማን ኣብ 2015 ብሞት ናይ ተቐፅዖም ብዙሕ ሰባት ዓመታዊ ክውስኽ ምጽንሑ መልኪቱ ካብ 2010 ክሳብ 2014 ኣብታ ሃገር ብገምጋም ካብ 70 ክሳብ 75 ሰባት ብሞት ይቕፅዑ ምንባሮም ዝጠቐሰት ጸብጻብ ኣብ 2015 ግና ናብ ልዕሊ 129 ከም ዝዓረገ ገንዚቡ ብመሰረት ጸብጻብ 2022 ኣብ ዝሓለፈ 10 ዓመታት እታ ዝበዝሐ መቕጻዕቲ ሞት ዝተመዝገበላ ዓመት እያ ኣብታ ዓመት ኣብ ወርሒ መጋቢት ጥራይ ኣብ ሓደ መዓልቲ 81 ሰባት ብሞት ከም ዝቐፅዐት ይዝከር سعود عرب نايموت مغصعتي كابزلون كم أمريكا إيران تشاينان سمين كوريان زامسل هجرات قدامي درجة حيزات ركاب
ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።